ሰላም ጥዕና ይሃበለይ ኣብ ቀረባን ኣብ ርሑቕን ዘለኹም ብምሉኹም እዚ እተዳምፁ ሎሚ ፍልይ ዝበለ ታሪክ ናይ ኣዴና ቅድስቲ ኢፍጋንያ እያ ክነግረኩም። እዛ ቅድስቲ እዚኣ ኣብ 42 ዓመተ ምህረት ዝነበረት እያ። 42 እየ ዝብል ዘለኹ። ኣብ 42 ዓመተ ምህረት ዝነበረት ቅድስቲ ኣዴና እያ። ንሕና ይንፈልጣን ዓለማት ግን ይፈልጣ። ቅድስቲ ኢፍጋንያ ብሃዋርያው ቅዱስ ማቴዎስ ኣብ ኣክሱም ዝተጠመቐት እያ። ኣብ 42 ዓመተ ምህረት እየ ዝብል ዘለኹ። ድሕሪ ስቕለት ወይ ከዓ ድሕሪ ዕርገት ናይ ጎይታናን መድሓኒትና ኢየሱስ ክርስቶስ ብሻሙናይ ዓመት ድሕሪ ስቕለት ናይ ጎይታና ኢየሱስ ክርስቶስ ብሻሙናይ ዓመት ሃዋርያው ማቴዎስ ናብ ኣክሱም መፂኡ ዘጠመቃ ቅድስቲ ኣዴና እያ። ምስ 200 ደናግል ኮይና ኣብ ኣክሱም ብሃዋርያው ማቴዎስ ዝተጠመቐት እያ። እዛ ኣዴና እዚኣ ዝገርም እዩ። እዛ ቅድስቲ ኣዴና ወይ ድማ ቅድስቲ ኢፍጋንያ ኣብ ሃገረ ግብፂ ኣብ ናይ ኮፕቲክ ቤተክርስትያን ብሰፊሑ ትፍለጥ። ኣብ ሃገረ ግብፂ እውን ቤተክርስትያን ኣለዋ። እንታይ ይብልዋ ግብፃውያን? ኢፍጋንያ አልሓበሽያ አልእያባ ሰሪዕያ፣ ቅድስቲ ኢፍጋንያ ሓበሻዊት ቀልጢፋ በፃሒት ይብልዋ። ፍጡን ረድኤት ማለት እዩ። እንደገና ኣብ ጣልያን ናይ ጣልያን ካቶሊክ ከዓ ካባና ወሲዶም ቅድስቲ ኢሎም ተቐቢሎማ። እዚ ስእሊ እዚ ናይ ግብፂ ኣሎ፣ ናይ ካቶሊክ እውን ኣሎ። ክልቲኡ ገይረ የምፅኦ ዘለኹ። ከምኡ እውን ኣብ ፖርቹጋል ናይ ፖርቹጋል ካቶሊክ እውን ቅድስቲ ኢሎም ተቐቢሎማ። ኣብ ስፔን እውን ከምኡ። ኣብ ብራዚል ከዓ ዝገርም ገይሮም እዮም ዘኽብርዋ ቤተክርስትያን ኣለዋ ኣብ ካቶሊክ። መስከረም 21 እዩ ዝኽበረላ። መስከረም 21 ይኽበረላ። ቅድስቲ ኢፍጋንያ ኣክሱማዊት ብሃዋርያው ማቴዎስ ከም ዝተጠመቐት ኣብ ሃገረ ግብፂ፣ ኣብ ሃገረ ጣልያን፣ ኣብ ሃገረ ፖርቹጋል፣ ኣብ ሃገረ ስፔን፣ ኣብ ሃገረ ብራዚል ቤተ ክርስቲያናቶም ከምኡ ኢሉ ይዛረብ፣ ከምኡ ኢሉ ይምስክር። እቲ ናሃታ ታሪክ፣ እቲ ናሃታ ግድሊ፣ እቲ ናሃታ ሂወት ክሳብ ሕልፈታ ዝነበረ ከምኡ ብሃዋርያው ቅዱስ ማቴዎስ ከም ዝተጠመቐት ይዛረብ። ንሕና ግን ናይ ባዕልና ታሪክ ኣይንሕዝን ዘለና። ናይ ባዕልና ታሪክ ዕሽሽ ብምባል ናብ ደቡብ ነማዕዱ። ደቡብ ከዓ ነተጋሩ ከም ናይ ሎጥ ዝነበራ ከተማታት ናይ ሎጥ ከተማ ዝበሃላ ብዲን ሓዊ ዝተቃፀላ 5 ነይረን። እኒ ሲባዮ፣ እኒ ሲዳማ፣ እኒ ጎሞራ፣ እኒ ሰዶም ወዘተ ዝበሃላ 5 ከተማ ተቃፂለን እየን። ቅድሚ ምቅፃለን ግን ናብአን ግልፅ ከይትብሉ ተባሂሎም እዮም። ሰበይቲ ሎጥ ግልፅ ብምባል ናብኡ ናይ ጨው ሓወልቲ ኮይና ተሪፋ እያ። ንሕና እውን ናብ ደቡብ ግልፅ ብምባልና በብዘመኑ ጀኖሳይድ ይፍፀመልና ኣሎ። ልዕሊ 8 ግዜ ጀኖሳይድ ፈፂማትና ኢትዮጵያ። ሕዚ እውን ትፍፅመልና ኣላ። ጠጠው ኣይበለን። ተጋሩ ፈቅዱ ተበቲኖም ይሃልኩ ኣለዉ። ስለዚ ኣብቲ ናይ ባዕልና መንነት፣ ታሪክ፣ እምነት፣ ጥበብ፣ ባህሊ ስለ ዘይነትኩር ስለ ዘይነድህብ እቲ ናይ ባዕልና እንዳሃሰሰ ካሊእ ንዓና ዘይገልፅ ንዓና ብፍፁም ዘይመስል ክንላበስ ንጠፍእ ኣለና። ንሕና ትግራይ ኣክሱማውያን ካብተን 18 ሃገራት ዓለም ሓንቲ ኣክሱም ናይ ባዕላ ፊደል ዝመሓዘት ዝቐረፀት እያ። ሳባን ግዕዝን ኣብ ኣክሱም ተማሂዙ። ስለዚ እቲ ኣብ ኣክሱም ዝተማሓዘ ሳባ ናብ ግዕዝ ማዕቢሉ እዩ። ግዕዝ ድማ ሕዚ ትግርኛ እኒሄ ዝወለዶ ዛረብ ኣለና። ካብኡ ሓሊፉ ንኢትዮጵያውያን ኮይኑ ኢትዮጵያውያን እውን ኩሎም ነቲ ናትና ከይተቐበሉ ብካሊእ ዝፅሕፉ ኣለዉ። ንኣብነት ዓፋር ብላቲን ይፅሕፉ፣ ኦሮሞ ብላቲን ይፅሕፉ፣ ሃረር ብላቲን ይፅሕፉ። ናይ ባዕሎም ኣይኮነን እቲ ፊደል ዝፅሕፍዎ፣
ካብ ላቲን ዘምፅዎ እዩ ናይ እንግሊዝኛ ፊደላት ላቲን እዩ ትግራይ ግን ናይ ባዕላ ፊደል ዝመሓዘት ሃገር እያ ናይ ባዕላ ፊደል ሳባ ንግዕዝን ኣብ ሃገረ ትግራይ ተማሂዙ እዚ ምስክርና ድማ ኣብ ትግራይ ዘለዉ ኢንስክሪፕሽን ውራቃት ዝተወቆሩ ኣብ ኣኻውሕ ተፃሒፎም ዘለዉ ናይ ሳባን ናይ ግዕዝን ብምሎም ቀዳሞት ተጋሩ ወለድና ዝመሃዝዎ እዮም ከምኡ ዓይነት ኣብ ካሊእ ክፋል ኢትዮጵያ ኣይንረክብን ኣብ ዓፋር ኣይንረኽቦን ኣብ ኦሮምያ ኣይንረኽቦን ኣብ ኣምሓራ እውን ኣይንረኽቦን ኣብ ትግራይ ጥራሕ ከምኡ እውን ኣብ ኤርትራ ንረኽቦ እቲ ግዕዝ ሳባ እውን ኣብ ዓድና ተማሂዙ ማለት እዩ ስለዚ ኣብ ዓለም ሙሉእ ዘለዉ ሃገራት ኣነ ብዝፈልጠን 18 ሃገራት ናይ ባዕለን ፊደል ጥራሕ ኣለወን እተን ካልኦት ካብአን እየን ተለቂሐን ዝፅሕፋ ስለዚ ካብኣተን ሓንቲ ትግራይ ትኸውን ኣላ ስለዚ ኣብ ናይ ባዕልና ታሪክ ኣብ ናይ ባዕልና መንነት ኣብ ናይ ባዕልና ኩሉ ነገር ክነድህብ ክንክእል ኣለና ናብ ደቡብ ኣብ ዘማዕደናየ ግዜ ከም ናይ ሎጥ ከተማ እንዳጠፋእና ክንነብር እምበር ወላ ሓንቲ ነምፅን ነማዕውለን ነገር የለን ስለዚ ቅዱሳና ብኣግባቡ ንዘክር መዘከርታ ጻድቕ ንዘለዓለም ዓለም ይነብር ቅዱሳን ብኣጽደ ነፍሲ ኮይዶም እውን ስለ ዘማልዱልና ክንባረኹ እውን ቅዱሳና ክንዝክር መስታወስ ይግበአና ስለዚ ናይዛ ኣዴና እዚኣ ናይ ቅድስቲ ኢፍጋንያ በረኸት ጸጋ ኣመላድነት ምስ ኩላትና ይኹን ካሊእ ኣሎ ተመሳሳሊ በብመዓልቱ ወይ በብዝጥዕም ከቕርብ እየ ንሎሚ ኣብዚ ይኣክል ሰላም